ሻሎም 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 ቤተሰብ እግዚአብሔር አምላክ ሰላምን ጸጋን ምሕረት ናይ ክርስቶስ ምስ ኩልኩም እዚ ናይ መዓልቲ ቃል ድብል ፕሮግራም ናዩ ሎም ድማ ነዚ መዓልቲ ዝሆን ቃል ሓቢርና ክንካፈሊና ሎም እንካፈሎ ቃል ንገዛ ርእስና ከነና ገፋ ይካአሊ ዝብል እዩ ንገዛ ርእስና ከነና ገፋ ይካአሊ ሪኢኹም አሕዋት ንገዛ ርእስና ባዕልና ከነና ገፋ ይካአሊ ሲምፕል ድሆነ መንገዲ ንገዛ ርእስና ሓራ ንገብረሉ ኣብ መጽሓፍ ቅዱስ ተቀሚጡልና እዩ ኢየሱስ ክርስቶስ ንዘለዓለም ጎይታ እዩ መጽሓፍ ቅዱስ ወንጌል ዮሐንስ ምዕራፍ 15 ጥቅስ 3 ከምዚ ይብል ንስኻትኩም ከኣ ሳላት ዝነገርኩኹም ቃል ድሮ ንጹሃት ይኹም ሪኢኹም ኢየሱስ ክርስቶስ ሓደ ነገር ተዛሪቡ ኣብ ቃሉ ዘሎ ሓራ ዝገብር ዘናግፍ ዘንጽሕ ኃይል ከም ዘሎ ነጊሮም ንስኹም ሳላት ዝነገርኩኹም ቃል ንጹሃት ይኹም ኢሎም ኢየሱስ ንዘለዓለም ጎይታ እዩ ምክንያቱ ናይ እግዚአብሔር ቃል ንህይወት ሰብ ከንጽህ ንህይወት ሰብ ከጽሪ ንህይወት ሰብ ከስተኻኽል ንህይወት ሰብ ድማ ካብ ዘይደሊ አንክሊን ስፒሪት ካብ ዘይ ጹርያት መናፍስቲ ካብ አምላኽ ካብ ዘይኮኑ መናፍስቲ ሓራ ክገብረና ኃይልን ስልጣንን ቃል አምላኽ ኣለዎም ክርስቲያን ንገዛ ርእሱ ንኸናግፍ ኣብ ናይ ምንጋፍ ፕሮግራማት ጥራሕ ኮለል ክብል ኣየድልዮን እዩ በታ ኣብ ኢዱ ዘሎ ናይ እግዚአብሔር ቃል ንገዛ ርእሱ ደሊቨር ክገብሮ ይኽእል እዩ ምክንያቱ ናይ እግዚአብሔር ቃል ዘናግፍ ኃይሊ ኣለዎ እዩ ናይ ምንጋፍ ፕሮግራም እኳ ጽቡቕ እንተኾነ ነገር ግን ካብኡ ንላዕሊ እቲ ዝበለጸ በታ ኣብ ኢድካ ዘሎ ቃል ንገዛ ርእስኻ ምንጋፍ እዩ ማንም ክርስቲያን ንገዛ ርእሱ በቲ ህያው ዝኾነ ካብ ክልተ ዝኣፉ ዝበልሕ ሰይፍ ዘሎ ናይ እግዚአብሔር ቃል ከናግፋን በሓርነት ከም ትመላለስ ክገብራን ይኽእል እዩ ብዙሓት ግን ሽግርና ኣብ ኢድና ዘሎ ናይ እግዚአብሔር ቃል ከመይ ገይሩ ንገዛ ርእስና ንባህሪና ካብ ዝተቆጻጸረ ዘየድሊ ባህሪ ንኣካላትና ካብ ዝተቆጻጸረ ካብ አምላኽ ዘይኮነ ሕማም ወይ ድማ ንህይወትና ካብ ዘሸግር ካብ አምላኽ ዘይኮነ መናፍስቲ ከመይ ገይርና ሓራ ንገብሮ ስለ ዘይተማሃርና እዩ ኢየሱስ ክርስቶስ ንዘለዓለም ጎይታ እዩ ሪኢኹም አሕዋት ጎደናና ህይወትና ዝነጽህ ዝጸሪ ዝጽብቕ ሓራ ዝኸውን ብናይ እግዚአብሔር ቃል እዩ መጽሓፍ ቅዱስ ክዛረብ ከሎ ወንጌል ዮሐንስ ምዕራፍ 8 ኣብ ጥቅስ 32 ከምዚ ይብል ንሓቂ ክትፈልጡዋ ኢኹም እቲ ሓቂ ድማ ሓራ ከተውፅኩም እያ ሪኢኹም ሓቂ ክትፈልጡዋ ኢኹም ንሳ ድማ ሓራ ከተውፅኩም እያ ካበይ ካብታ ሓርነትኩም ዘይደሊ ዘበለ ነገር ኩሉ ሓራ ከተውፅኩም እያ መን ሓራ ተውፅና ሓቂ ከመን እዩ ናይ እግዚአብሔር ፍልጠት ናይ እግዚአብሔር ቃል ሪኢኹም ቃል ሓቂ ብትኽክል ኣብ ልብና ስፍራ ክሕዝ እንተዳ ጀሚሩ ንባህሪና ካብ ዘባላሸወ ንህይወትና ካብ ዘባላሸወ ንሰላምና ካብ ዝርብሽ ዘበለ ማንም ዓይነት ናይ ጸልማት አሰራርሓ ሓራ ንገዛ ርእስና ክገብሮ ይኽእል እዩ ናይ እግዚአብሔር ቃል በኸመይ ዓይነት መንገዲ ሓራ ንህይወትና ክገብሮ ይኽእል ናይ እግዚአብሔር ቃል ብምስልሳል ኣብ ልብና ብምእታዊ ንገዛ ርእስና ሓራ ክገብሮ ዝኽእል ብዙሓት ሰባት ንናይ እግዚአብሔር ቃል ከነሳላስል ጊዜ ስለዘይ ንህቢና ንሽገር ሪኢኹም ንቃል አምላኽ ሜዲቴት ክንገብሮ ተጀሚርና ከነሳላስሎ ከነስተንትኖ እንተጀሚርና ሓራ ጥራሕ ዘይኮነ ዝገብረና ኣብ ህይወት ፍርያማ ህይወት ክህልወና ይገብረና ምክንያቱ እቲ ንቃሉ ዘስተንትን ከምታ መዝሙር ዳዊት ምዕራፍ 1 ዘላ ኦም ህይወት ይዝመስል ኢየሱስ ንዘለዓለም ጎይታ እዩ ፍርያማ ህይወት ይህልዎ እዩ ማለት እዩ ስለዚ ሓፍተይ ሓወይ ኣብ ህይወትካ ዘይትደልየ ነገር ትርኢ እንድሕር ኣለኻ ላዕልን ታሕትን ኣይትበል ሲምፕል ንዕኡ ካርመልካ ዝኽእል ቃል ኣውፂኻ ካብ መጽሓፍ ቅዱስ ሃዲእካ ኣስተንትኖ ጊዜ ወሲድኪ ኣስተንትኒ ንግሆ ቅድሚ ናብ ካልእ ነገራት ምእታውና ናብ ምስትንታን ቃል ኣምላኽ ንእቶ ሓይሊ ዝኾነና ቻርጅ ዝኾነና ዘጽረየና ቃል ነስተንትን በቃል ኣምላኽ ቂምታ ይጸሪ እዩ በቃል ኣምላኽ ማንም ዓይነት ካብ አምላኽ ዘይኮነ ነገር ካብ ልብና ይስበር እዩ ስለዚ ንቃሉ ጊዜ ሂብካ ኣስተንትኒ ቃሉ ድማ ከጽረየኪ እዩ መዝሙር ዳዊት 119 ጥቅስ 9 ኸመይ ዝብል ጎበዝ ንመንገዱ ብኸመይ የንጽሃ ከም ቃልካ ንነብሱ ብምጥንቃቕ እዩ ሪኢኹም አሕዋት ንነብስና ብናይ እግዚአብሔር ቃል ብምስልሳል ብምስትንታን ክንጥንቀቐላ እንድሕር ጀሚርና ካብ ኩሉ ዘይድሊ ነገር ሓራ ይገብረና ንስጋና ፈውሲ ይህቦ ነቲ ናይ ህይወት ምንጭ ልብኻ ይፍውሶ አምላኽ ሰማይ
ይባርኽኩም ስለዚ ሎሚ ንጎይታና ኢየሱስ ክርስቶስ ዘይተቀበልኩም ሰባት እንተዳ ኣለኹም ናብ መንግስቲ ኣምላኽ ክትጽምበሩ ትማዕጾ ክፉት እሞ ነዛ ናይ ዘለዓለም ህይወት ክትቀበሉዋ ይዕድመኩም ኣለኹ ክትወስኑ ትደሊ ሰባት ንጎይታ ክትቀበሉ ዝወሰንኩም እዛ ጸሎት ምሳይ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ يأمن الله قويتا يسوس كريستوس سلا حتياتي كم تسقل كم زموته بسالسيت معلتون أملاخ كم زتنسو كابزا ساعات زيا يسوس كريستوس نسو ناي هيوتي قويتايو أبل الله نقويتا يسوس كريستوس بمأماني حدش فترات كوين الله آمين إذا تقولوا تصلهم انكو حقوسكم بزب تحت زولو يأكم رخوبنا تبارك